ኣብታ ክፍሊ ኮይና ደጋጊማ ክትስዕሞ ጀመረት። ንሱ እውን ኣይሓመቐን። ግና ንስምዒታቱ ዝጋርዱ ቃላት ነበሩ። ንሱ ድማ፣ "የፍቅረካ እየ፣ ግን ኣይፈትወካን እየ። ሰዓመኒ፣ እንካ፣ እንካ ደረት ኣፍ ልበይ፣ ዳስሶ፣ ግና ሴክስ ኣይንገብርን ኢና።" በቃ ኣሳቐየቶ። ሰለሙን ብፍቕራ ኣዝዩ ዕቡድ እዩ ነይሩ። ናታ ግን ምርዳእ ኣበዮ። ሃናን ኣዝያ ጽብቕቲ፣ መልክዐኛ፣ በዓልቲ ሙሉእ ልቦና ምዃና እዩ። ኣብ ልዕሊ ሰለሙን ዘለዋ ተገዳስነት ኣዝዩ ግኑን ካብ ምዃኑ ሓሊፉ፣ ወረ ሓደ ሓደ ግዘስ፣ "እንታይ ኮይንካ ንግሆ ዘይተትስዐኒ ክነዕልል?" ትብለሉ ግዘ ነይሩ እዩ። ሰለሙን ግና ኣብ ዝኾነ ነገር ኣዝዩ ጥንቁቕ ካብ ምንባሩ ሚስጥራዊ ነበረ። ፍቕሩ እውን ንሃናን የርኢ ኣይነበረን። ንሳ እውን እንተኾነት ከምኡ፣ ግን ኣብ ልዕሊኣ ዘለዎ ፍቕሪ ንኽትፈልጥ ኢላ እያ ብሃነይነይታ ትቐትሎ ዝነበረት። እቲ ፍቕሪ ዘቕድም ሰለሙን ንስጋዊ ርክብ ብዙሕ ህንጡይ ኣይነበረን። ምስ ሃናን ግና ኣዝዩ ሃርፎ ምንባሩ እዩ። እምበኣርከስ ሰለሙን ብስጋዊ ርክብ ዘይግደስ እንተኾይኑ፣ ንምንታይ ምስ ሃናን ኣዝዩ በህጎ ነይሩ ዶ ትብሉ ኣለኹም? እወ፣ ከመይ ዝብል ለባም! ሃናን ኣዝያ ምልክዕትን ስሩዕ ቅርጺ ኣካላት ትውንን ምንባራ እዩ። ሰለሙን ድማ ብልቦናኣን ጠባያን ጥራሕ ዘይኮነ፣ በቲ ስሩዕ ቅርጺ ኣካላታን ማዕረ ድምቀት ጸሓይ ዘለዎ ጽባቐኣን እዩ ኣፍቂርዋ። ሃናን ኣዝያ ትሕትን ለባምን ኮይና፣ ብመልክዓን ልቦናኣን ዝወጻ ኣይነበራን። ግና ናይ ሰለሙን ናይ ሃናንን ፍቕሪ ናብ መፈጸምታ ክበጽሕ ዘለዎ ዕድል ኣዝዩ ጸቢብ ምንባሩ እዩ። ሃናን ቅድሚ ሰለሙን ምስ ሓደ ሳሙኤል ዝተባህለ ብፍቕሪ ንንውሕ ዝበለ ዓመታት ተጓዒዛ ነይራ እያ። ድሕሪ ጉዕዞ ነዊሕ ዓመታት ሓደ መዓልቲ ብዛዕባ ሃይማኖት ስለ ዘይተረዳድኡ ንኽፈላለዩ ወሰኑ። ድሕሪ እዚ ምፍልላያ ድማ ምስ ሰለሙን ጀሚራ። ሰለሙን እውን ክርስትያን ብምዃኑ ሓደ መዓልቲ ብጉዳይ ሃይማኖት ከም ዝፈላለዩ ይርዳእ እኳ እንተነበረ፣ ግና ኣብ መንጎ ፍቕርን ሃይማኖትን ተቐርቂራ ትገብሮ ስለ ዘይነበረ፣ ንሰለሙን ኣብ ነብሳ ከየቕረበት ክትመዝኖ ጀመረት። ናታን ናቱን እውን መወዳእታ ዘለዎ ከም ዘይመስል ኣብረሀትሉ። እቲ ኩሉ ድሕሪ ፍቕሪ ዝብል ዝነበረ ሰለሙን ሓደ መዓልቲ ንበይኑ ኣብ ዝነበረሉ እዋን ብመጻኢ ክልቲኦም ክሓስብ ጀመረ። ኣመና የፍቅራ ብምንባሩ ግን ንኹሉ ካብ ሰባት ዝመጽእ ዘለፋን ጸርፍን ጸለመን ተቐቢለ ምስታ ዘፍቅራ ምንባር ይሕሸኒ ኢሉ ደምደመ። ግና ኣብዚ በይኑ ዝወሰኖ ሓሳብ ሃናንከ ትሰማማዕ ዶ? ሰለሙን ከምቲ ልሙድ ናብ ሃናን ብምድዋል ንበይና ኣላን የላን ድሕሪ ምርግጋጽ ናብ ቤት ኣምርሐ። እግሩ ከይኣተወ ድማ ብጉዳዮም ክዛረብ ጀመረ። ሃኑዬ፣ ኣነን ንስኽን እንተተፋቒርና እኳ ዋላ ሓደ ዓጋቲ የብልናን። ስድራ እውን እንተኾኑ ንግዜኡ እምበር ንሓዋሩ ኣይክቃወሙናን እዮም። ብፍላይ ቆልዓ ምስ ወለድና እንታይ ዶ ክብሉ እዮም? ኢሉ ስምዒቱ ገለጸላ። ፍሽኽታ ሰንያ፣ ኣላ ሰሌ፣ ሕጂ ኣብ ውዑይ ፍቕሪ ስለ ዘለኻ እዩ እምበር፣ ድሕሪ ግዘ ንፈላለ ትብል ቃል ካብ ልሳንካ እያ ክትመጽእ እርግጸኛ እየ በለቶ። ብቓላታ ልቡ ተሓሪሙ ፈዚዙ ተረፈ። ቅድሚ ምምልላሱ ግና ርእሱ ወርኒኑ ሓሰበ። ኣብ ኢዳ ዝነበረ ብኬሪ ማይ እናቐበለት፣ ኣጆኻ ኣይትድነን፣ ከሕርቐካ ወይ ከጭንቐካ ኢለ ኣይኮንኩን፣ እቲ ዝመጽእ ስለ ዝተረኣየኒ እየ እምበር። ደሓር ከኣ ፈጣሪ ከም ዝበሎ እምበር ሃናን ከም ዝበለቶ ኣይኮነን። ኣጆኻ ኢላ ናይ ምጽንናዕ ቃላት ለኣኸትሉ። ልቢ ክልቲኦም ብፍቕሪ ዝተገፍዐ ምንባረን ዘይተሓሰበ ጥልመት መሪር ጽፍዒት ምቕባለን ንኽትጸናንዓ ግዘ ኣይወሰደን። ሰለሙን ቅድሚ ሕዚ ምስ ሓንቲ ሚርያም ትበሃል ብፍቕሪ ንነዊሕ ዓመታት ድሕሪ ምጉዓዝ፣ ነቲ ዝከናኸኖ ብዙሕ መስዋእቲ ዝኸፈለሉ ፍቕሪ ኣብ ፍረ ከይበጽሐ ብጥልመት ተኾለፈ። በዚ ከይተዳሃለ ድማ ምስ ሃናን እናተጠራጠረ፣ ማለት ዳግማይ ጥልመት ከየጋጥሞ እናፈርሐ፣ ምስ ሃናን ፍቕሪ ዓይኑ ዓሚቱ ኣተዎ። ነዚ ዝመጸ ይምጻእ ኢሉ ዝኣተዎ ፍቕሪ ሕዚ እውን እንተኾነ ፍርኡ ክሃስስ ጀመረ። ቃላት ሃናን ዘይፍትሑ ግድል ኮይኖሞ ኣመና ተናወጸ። ሃናን ካብኡ ክትሃድም ጀመረት። ምስጢር ሃናን ክርድኦ ዘይከኣለ ሰለሙን ሓሳባት ከውርድ ከድይብ ድቃስ ለይቲ ተሓረሞ። ከምዚ ክብል ነዊሕ ድሕሪ ምጉዓዙ ድማ ሓደ ንእኡ መርድእ ዝኾነ ስምዒት ሰምዐ። ንሱ ድማ ሃናን ካብቲ ዝነበረቶ ዓዲ ናብ ካሊእ ከተማ ኸይዳ ኣብ እንዳ ባር ከም ኣመንዝራ ኮይና ተቖጺራ ክትሰርሕ ጀመረት። ሰለሙን ዓዲ ከም ዝቐየረት እምበር ኣበይ ቦታ ከም ዘላ ይፈልጥ ኣይነበረን። ብኣኣ ክሓስብ ክጨነቕ ድማ ግዘ ነወሐ። ካብ ዕለታት ሓደ መዓልቲ ሰለሙን ናብቲ ብዓብዪ ሓዉ ዝመሓደር ስራሕ ቦታ፣ ማለት ኣብ ከተማ ኸረን ዝርከብ ትካሎም ኣብ ዝመጸሉ ሓደ ኣጋጣሚ ተፈጠረ። ኤርምያስ ንሰለሙን ዓብዪ ሓው ምዃኑ እዩ። ምሸት ተተሓሒዞም ክዘናግዑ ኢሎም ናብ ሓንቲ ካብተን ኣለዋ ዝተባሃላ ባራት ከተማ ከረን ወሰዶ። ኣብዚ ሕሞት ድማ ሰለሙን ዘይተጸበዮ ሓደ ክኣምኖ ዘጸግሞ ነገር ተዓዘበ። ኤርምያስ ሰለስተ ግዘ ድሕሪ ምጥቃዕ ሓንቲ ካብተን ሰራሕተኛታት ክትእዘዞም ናብኦም መጸት። ምዉቕ ሰላምታ ድሕሪ ምልጋስ፣ "ሳምራዊት ይበሃል፣ እንታይ ክእዘዘኩም?" በለቶም። ድምጻ ግዲ ኣትይዎ ኮይኑ ሰለሙን ቅንዕ ኢሉ ጠመታ። እታ ዓመታት ዝተኸወለቶ ሃናን ዳግማይ ሳምራዊት ይበሃል ኢላ ትላለዮ ዘስንብድ ኮኖ። ነቲ ዝረአዮን ዝሰምዖን ክቆጻጸር ብዘይምኽኣሉ ካብቲ ባር ብቕልጡፍ ተለዓለ። "ሰለሙን፣ ሰለሙን" ክብል ኤርምያስ ሓው ኣርከቦ። ደቂ ሕድርትና ዝዓደምኦ እንክመስል እግሩ ናብ ዝመርሕኦ ተሓንበበ። ኤርምያስ ሓው እውን ኩነታቱ ደስ ስለ ዘይበሎ ከርክቦ ተገደደ። ደው ኣቢሉ ድማ ኩነታቱ ክፈልጥ ተወከሶ። "ሰሌ ሓወይ፣ ደሓን ዲኻ? ትፈልጣ ዲኻ ነታ ቆልዓ?" ክብል ሓተቶ። ንብዓት እናዘረየ የዒንቱ ድማ፣ "እወ ይፈልጣ እየ፣ ሃናን እያ ትበሃል። ሳምራዊት ስማ ኣይኮነን። ኣብ ኣስመራ ብፍቕሪ ንሓጺር እዋን ተጓዒዝና ነይርና። በቃ ሽዱሽተ ኣዋርሕ ጥዑም ፍቕሪ ኣስተማቒርና። እቲ ብድሕሪኡ ዝነበረ ውሑድ ግዘ ግን ጭቕጭቕን ዘይምርድዳእን ዝበዝሖ እዩ ነይሩ። ካባይ ክትፍለ ስለ ዝደለየት እያ ድማ ናብዚ መጽያ ሱማ ቀይራ ትሰርሕ ዘላ" በሎ። ኤርምያስ በቲ ዝሰምዖ ኣዝዩ ሰንበደ። ንገዛ ክኸዱ ናብ መኪና ተሰቐሉ። ገዛ ድሕሪ ምብጽሖም ሰለሙን ድቃስ ኣብይዎ ኣብ ዓራት ክገላበጥ ርእሱ ትሕቲ ተርኣስ ከእቱ መሬት ንርእሳ ክትብል ወግሐት። ንግሆ ገጹ ተሓጺቡ ድማ ናብታ ንሃናን ዝረኽበላ ባር ኣምርሐ። ኣብኡ ድሕሪ ምብጻሕ ንሃናን ክረኽባ ብዘይምኽኣሉ ሕማቕ እናተሰምዖ ናበይ ከም ዘበለት ወይ እውን ኣበይ ከም እትቕመጥ ገዛ ነተን ከምኣ ኣብ ሕማቕ ስራሕ ዝሰርሓ መሳርሕታ ሓተተ። ተኸርያ ትነብረሉ ገዛ ከም ዘይብላን ምስ ዝወሰዳ ጎበዝ ከም ትሓድርን ከይሓብኣ ነገርኦ። ንሓንቲ ካብኣ ፌሩዝ ትበሃል ድማ ቁጽሪ ቴሌፎኑ ሂቡ ምስ ተመለሰት ደዊላ ንኽትነግሮን ናይ ሻሂ ከም ዝህባን ሓቢርዋ ተፋነዋ። እቲ ካብ ፌሩዝ ቴሌፎን ክድወሎ ዝጽበ ዝነበረ ሰለሙን ግዘ ምስ ነውሖ ካብ መዓልትታት ናብ ሰሙናት ምስ ከደ ናብቲ ባር ከይዱ ክሓትት ተገደደ። በታ ዝወጸትላ ክሳብ እዛ ሰዓት ከም ዘይተመለሰት ደሃያ ከም ዘይብለንን ነገረቶ። ልቡ ትርግታ እናሓረመ፣ "ዓኽ፣ እንታይ ክገብር መጽየ? ብሰንከይ እኮ እያ ጠፊኣ። ሕጂ ኸ ኣበይ ትህሉ?" ኢሉ ምስ ነብሱ ብዙሕ ተዘራረበ። ናብቲ ባር ምምጽኡ ከም ሓጢኣት ዝቖጸሮ ሰለሙን ርእሱ ኣድኒኑ እግሩ ናብ ዝመርሖ መንገዲ ተተሓሓዞ። ሰለሙን ነቲ ረሲዕዎ ዝነበረ ፍቕሪ ሃናን ከም ብሓድሽ ኣብ ርእሱ ብምምልላስ ከጭንቖን ሕማቕ ከሕስቦን ጀመረ። ድሕሪ ብዙሕ ኮለል ድማ ናብ እንዳ ሓዉ እናተመለሰ እንተሎ፣ ሃናን ምስ ሓደ ኣከዳድንኡ ዘይዕሩም፣ ኣብ ኢዱ ሽጋራ፣ ኣብ ዳሕረዋይ መዓጥቑኡ ካራ ዝዓጠቐ፣ ብራቴሊ ዝወደየ የእዳዉ ብውቃጦ ዝመልአ መንእሰይ ደው ኢላ ኣማዕድዩ ተዓዘባ። ከዘራርባ ድማ ናብኣ ገጹ ቀረበ። "ሃናነይ" ኢሉ ኢዱ ንሰላምታ ድሕሪ ምስዳድ፣ "ዝሓወይ፣ ሰብ ተጋጊኻ ኣለኻ፣ ኣነ ሳምራዊት እየ ዝበሃል" በለቶ። እቲ ነባዕ ፈቃር ሰለሙን ዘይፈልጦም ናይ ሓሶትን ዘይንስኻ ምምሳልን ምቅይያር ጠባይ ሓናን ክጻወሮ ብዘይምኽኣሉ፣ "ደሓን ሓናነይ፣ ንዓይ ጠሊምክኒ ኢኺ፣ ግና ኣነ እውን ክቐብጸኪ ይኽእል እየ። ግና እዚ ዘለኽዮ ህይወት ስለ ዘይምነየልኪ፣ ከም ሓውኪ ኮይነ ካብዚ ህይወት ከውጸኪ" በላ። ብጽቡቓት ኣስናና ፍሽኽ እናበለት፣ "ሓወይ፣ ቀትሪ ምድሪ ሰኺርካ ኣለኻ፣ ኣይሰማዕኻንን ዲኻ? ኣነ ሳምራዊት እየ ዝበሃል። ሓናንካ ግን በታ ኣንጎሎላ ጉየ ኣርክባ። ግና ማይ ይሃርም ስለ ዘሎ ጽላል ተማላእ" ኢላ ምስቲ ምስኣ ዝነበረ ጎበዝ ኣስናና ሓሊፉ ኣንቀራ ክሳብ ዝረአ ሰሓቐትሉ። ንጥልመታን ምቅይያራን ጠባያታን ክጻወሮ ዘይከኣለ ሰለሙን ካብቲ ቦታ እናነበዐ ተሰወረ። ገዛ ብምኻድ ድማ ሓንቲ ሰታሪት ብላዕሊ ድማ ቁጽሪ ቴሌፎን ሞባይል ናይ ፌሩዝ መሳርሕቲ ሓናን ዘለታን ኣብ ጣውላ ኣቐሚጡ ወጸ። "ሰላም ንዓኺ ሓናነይ፣ ኣብ ህይወትኪ ጸጽቡቑ እናተመነኹ፣ ብሓቂ ንዓይ ተፍቅርኒ እንተኔርኪ፣ እዚ ሕዚ ዝብለኪ መጽብኣ ክተተግብርለይ ፍቓድኪ ይኹን። ንዓይ ጠሊምክኒ ኢኺ፣ ኣነ ኣይሓስኩልክን እየ፣ ፈጣሪ እውን ሕድገት ክገብረልኪ እዩ። ለምንዮ ጥራሕ። እቲ ዝበልኩኺ መብጽዓ ድማ በጃኺ፣ ካብ ዘለኽዮ ኣዘቕቲ ተለዓሊ። ንዓኺ ጥዑም ኮይኑ ክስምዓኪ ይኽእል፣ ግና ክሳብ ክንደይ ሕማቕ ከም ዘለኺ ንዓኺ ዘይኮነ፣ ነታ ናይ ቀደም ሓናን ይኽወላ ኣይብልን። ሓደራኺ፣ እዚ ኣተግብርለይ። ልበይ ንዓኺ ሰናይ ምንዮቱ ኣየቋረጸትን። ሕጂ ግና ህርመታ እውን የቋርጸ ኣሎ እሞ፣ እዚ ከተተግብርዮ ምስ ጀለምታ ንብዓተይ ይምሕጸነኪ" ኢሉ ነቲ ኩሉ ዘጋጠሞ ክጻወሮ ብዘይምኽኣሉ ነብሰ ቅትለት ብምፍጻም ካብዛ ዓለም ብሞት ተፈለየ። ኤርምያስ ነታ ሰታሪት ብላዕሊ ሪኡ ናብ ፌሩዝ ደዊሉ ኣረከባ። ፌሩዝ እውን ናብ ሓናን ኣብጽሐታ። ነዚ ዝሰምዐት ሓናን እውን ብሓቂ ንሰለሙን ኣነ እየ ቀታሊት ልቡ ብምባል ኣብ ዝነበረቶ ተኾርምያ ዝርንዛሕ ነበዐት። ግና እንታይ ዋጋ ኣለዎ? ዝተኸዓወ ማይ ኣይሕፈስ ኮይንዋ ትገብሮ ስለ ዘይነበረ ብንብዓት ተፋነወቶ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ፣ ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም የቐንየልና።